ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕዙዝ ሰላምታና ተቐበሉ። ኣብ ዝተፈላለዩ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ዓርቢ 13 ጥሪ 2023 ፈነወና ብዜና ይጀምር። ፈለማ ኣርእስታቱ። ኤርትራዊት ተምሃሪት ኣብ ኣሜሪካ ኣብ ምኽሳዕ ደቂ ኣንስትዮ ብምትኳር ብዘካየደቶ ሓጺር መጽናዕታዊ ጽሑፍ ተዓዊታ። ሚኒስትራት ጉዳያት ወጻኢ ፈረንሳን ጀርመንን ንስምምዕ ሰላም ሰሜን ኢትዮጵያ ንምድጋፍ ናብታ ሃገር ኣትየን። ኣሜሪካ ካብ ኢራን ናብ የመን ዝተላእከ እዩ ዝበለቶ ልዕሊ 2000 ጠበናጁ ሒዛ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕለታዊ ዜና። መንእሰይ ኤርትራዊት ተምሃሪት ዩኒቨርሲቲ ቴኔሲ ሊድያ ገብረየሱስ ኣብ ጉዳይ ምኽሳዕ ደቂ ኣንስትዮ ተኪሩ ኣብ ዝተኻየደ ውድድር ሓጺር መጽናዕታዊ ጽሑፍ ምዕዋታ መርበብ ሓበሬታ ናይቲ ዩኒቨርሲቲ ብ11 ጥሪ ኣብ ዘርግሖ ጸብጻብ ኣፍሊጡ። ተምሃሪት ስነ ፍልጠት ፋርማሲ ዝኾነት ሊድያ ኣብ መጽናዕቲ ኣብ ምኽሳዕ ልዕሊ ዕድመ ደቂ ኣንስትዮ ብምትኳር ኣብ መንጎ ተምሃሮ መጽናዕታዊ ዶክትሬት ማለት PhDን ማስተርስን ኣብ ዝተኻየደ ኣብ 3 ደቂቕ ዝቐርብ መጽናዕታዊ ጽሑፍ ተወዳዲራ እያ ተዓዊታ። ኣብ ርእሲ እዚ ንሳ ብህዝቢ ኣብ ዝተዋህበ ናይ ድምፂ ድጋፍ እውን ቀዳማይ ደረጃ እያ ሒዛ። ብመሰረት እቲ መርበብ ሓበሬታ ሊድያ ኣብ 2021 እያ ካብ ኤርትራ ንትምህርቲ ናብ ሕቡራት መንግስታት ኣሜሪካ ኣምሪሓ። እታ ተምሃሪት ካልኣይ ዓመት ዝኾነት መንእሰይ ብዘቕረበቶ ሓጺር መጽናዕታዊ ጽሑፍ ምስ ተዓወተት ኣብ ዝሃበቶ ርእይቶ ምኽሳዕ ብዝምልከት ዝካየዱ መጽናዕትታት ብዝያዳ ኣብ ደቂ ተባዕትዮ ዘተኩሩ ድሕሪ ምባል፣ እዚ ድማ ንኩነታት ጥዕና ደቂ ኣንስትዮ ከም ዘይሕግዘን ኣብ ደቂ ኣንስትዮ ዘድሃበ መጽናዕቲ ክህሉ ከም ዝግባእን ኣስሚራትሉ። ደቂ ኣንስትዮ ድሕሪ ምንጻፍ ጽግያት ወይ ሞኖፖዝ ኣብ ዘሎ ግዜ ዘጋጥመን ምኽሳዕ ንሕማማት ልብን ጸቕጢ ደምን ዘቃልዐን እኳ እንተኾነ፣ ምስ ደቂ ተባዕትዮ ኣብ ግምት ብምእታው ግና ትሑት ግምት ተዋሂብዎን ምጽንሑ ኣገንዚባ። ሚኒስተራት ጉዳያት ወጻኢ ፈረንሳን ጀርመንን ኣብ መንጎ መንግስቲ ኢትዮጵያን ህወሓትን ንዝተበጽሐ ስምምዕ ሰላም ዘለወን ደገፍ ንምግላጽ ብሓሙስ 12 ጥሪ ናብ ኣዲስ ኣበባ ኣትየን። እተን ሚኒስተራት ኣብታ ሃገር ኣብ ዝጸንሓሉ ክልተ መዓልታት ምስ ቀዳማይ ሚኒስተር ኣብይ ኣሕመድ፣ ሰበስልጣን መንግስትን ወከልቲ ኣውሓሲ እቲ ስምምዕ ምስ ዝኾነ ሕብረት ኣፍሪቃን ክመያየጣ እየን። ሚኒስተር ጉዳያት ወጻኢ ፈረንሳ ካትሪን ካሎነን ጀርመናዊት መዘናኣ ኣናሌና ቦርቦክን ናብ ኣዲስ ኣበባ ዘምርሓ ሓደ መዓልቲ ድሕሪ ምርኽኻብ ኣብ ትሕቲ ሓይልታት ትግራይ ዝጸንሐ ከበድቲ ጽዋር ናብ ሰራዊት መንግስቲ ኢትዮጵያ እዩ። ሚኒስተር ካትሪን ካሎና ቅድሚ ናብ ኣዲስ ኣበባ ምብጋሳ ኣብ ፓሪስ ኣብ ዝሃበቶ መግለጺ፣ ዕላማ እቲ ዑደት ስምምዕ ሰላም ንምድጋፍን ብኲናት ንዝዓነወ ኣብ ዳግመ ህንጻ ክግበር ብዛዕባ ዝኽእል ምትሕግጋዝ ንምዝታይን ምዃኑ ኣስሚራትሉ። መንግስቲ ኢትዮጵያን ሓይልታት ትግራይን ምቁራጽ ተኹሲ ብምክያድ ጸገማቶም ፖለቲካዊ ዘተ ክፈትሑን ህጹጽ ሰብኣዊ ረድኤት ብዘይ ዕንቅፋት ናብ ህዝቢ ክባጽሓን ብምጥላብ ኣብ ልዕሊ ኢትዮጵያ ጸቕጢ ክገብር ዝጸንሐ ሕብረት ኤውሮጳ ድሕሪ ዑደት ዘን ክልተ ሚኒስተራት ነዚ ዝሓለፈ ክልተ ዓመታት ኣብታ ሃገር ክኽተሎ ዝጸንሐ ፖሊሲ ክቕይር ከም ዝኽእል ተንተንቲ ይእምቱ። ፈረንሳ ምስታ ሃገር ከቲማቶ ዝነበረት ምህናጽ ሓይሊ ባሕርን ምምዕባል ሓይሊ ኣየርን ኢትዮጵያ ዝርከቦ ሓያሎ ወተሃደራዊ ስምምዓት ምስ ምጅማር ኲናት ሰሜን ኢትዮጵያ ደው ከም ዘበለቶ ይዝከር። ሕብረት ኤውሮጳ ብወገኑ ዓመታዊ ንመንግስቲ ኢትዮጵያ ዝህቦ ዝነበረ ኣማኢት ሚልዮናት ዩሮ ፊናንሳዊ ሓገዝ ኣደስኪልዎ እዩ ጸኒሑ። ኣብ ሓለዋ ክሊ ማያት ቀይሕ ባሕርን ወሽመጥ ዓደንን ተዋፊሩ ዝርከብ ሓይሊ ባሕሪ ኣሜሪካ ካብ ኢራን ተላኢኹ ናብ የመን ዘቕንዕ ዝነበረ እዩ ዝበሎ 2116 ጠበናጁ ከም ዝሓዘ ኣፍሊጡ። እቲ ኣብ ናይ ገፈፍቲ ዓሳ ንእሽቶ ጃልባ ተጻዒኑ ናብ የመን ዘቕንዕ ዝነበረ ጠበናጁ USS ቺኑክ ብዝተባህለት ኣብ ሓለዋ ባሕሪ ዝነበረት መርከብ ሓይሊ ባሕሪ ኣሜሪካ ብ9 ጥሪ ኣብ ወሽመጥ ዖማን ከም ዝተታሕዘ ንኣዛዚ ማእከላይ እዚ ሰራዊት ኣሜሪካ ጀነራል ኤሪክ ኩሪላ ብምጥቃስ CNN ሓቢሩ። ኢራን ብዘይሕጋዊ መንገዲ ትልእኮ ዘላ ኣጽዋር ኣብቲ ዞባ ዘይምርግጋእ ይፈጥር ኣሎ ክብል እቲ ጀነራል ወቒሱ። ኣብ ዝሓለፈ ወርሒ ሕዳር ካብ ኢራን ናብ የመን ዝተላእከ እዩ ዝተባህለ ሮኬታት ንምስራሕ ዘኽእል ኣስታት 70 ቶን ተባራዒ ባእታ ኣብቲ ክሊ ማይ ብኣሜሪካ ከም ዝተታሕዘ ኣይርሳዕን። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።